Hello, mommy. ሰላም ሰላም ክቡራትን ክቡራን ተኸታተልቲ መደብ ብርሃን ሪከርድስ፣ ከመይ ጸኒሕኩም? ሎማዓንቲ ድማ ንሓፈሻዊ ፍልጠት ይጠቅም እዩ ዝበልክዎ ሓደ ዝነኛ ዩቱበር ሒዘልኩም መጺአ ኣለኹ። ሰብስክራይብ ብምግባር ሓቢርኩምና ጽንሑ። ኣብ ውትድርና ዓለም ካብ ትርከብ ተባዕ ኣደ ብመይ 7 1998 ኣቆጻጽራ ፈረንጂ ጂሚ ዶናልድሰን ወይ ድማ ናይ ዩቱብ ሽሙ ሚስተር ቢስት ኣብ ካንሳስ ዝበሃል ፍሉይ ቦታ ተወሊዱ። ዕቤቱ ድማ ኣብ ግሪንቪል ከም ዝነበረ ዝንገረሉ ሚስተር ቢስት ኣብቲ እዋን ብሰንኪ ምፍልላይ ወለዱ ምስ ኣዲኡ ጥራሕ ብምዃን ናብራ ዓለም ሄሉ ከስተማቕር ተገደደ። ኣብ እዋን ንእስነቱ ዝገጣጠሙ ናይ ህፃውንቲ መጻወትታት ኣዝዩ ይፈቱ ምንባሩ ኣዲኡ ትሕብር። ሚስተር ቢስት ብዛዕባ ስብእንኡ ንጋዜጠኛታት እንትሕብር፣ ሓደ ነገር እንተፈትየ ህይወተይ ሙሉእ እየ ዘወፊ፣ ዝጀመርክዎ ነገር ኣብ ሽትኡ ከየብጻሕኹ ኣየዕርፍን ብምባል ኣብ ስርሑ ክንደየናይ ተገዳስነትን ጻዕራምን ምዃኑ የመላኽት። እዚ ስብእነቱ እዩ ኸዓ ናብዚ ዘለዎ ዓወት ከብቅዖ ዝኸኣለ። ሚስተር ቢስት ኣብ ሓደ እዋን ብዛዕባ ባህሪኡ እንትገልጽ፣ ከም ሎሚ ከይኮነ ቅድም ብንእስነተይ ብጣዕሚ ሓፋር እየ ነይረ። ሰባት ገጸይ ከይርእዩኒ ብቆቢዐይ ይሽፍኖ እየ ነይረ። ኣብቲ እዋን ብጣዕሚ ይፈትዎን ይሳተፈሉን ዝነበርኩ ቤዝቦል እኳ ኣሰልጠንተይ ብሓይሊ ቆቢዐይ የልዕሉለይ ምንባሮም ይዝክር። ሓደ ሰብ ኣብ ቅድመይ ደው ኢሉ ከዋግዕ ፍጹም ዘይሕሰብ እዩ ነይሩ ብምባል ክሳብ ክንደየናይ ሓፋር ምንባሩ ይገልጽ። ካብዘን ኩለን ዝሓለፉ ዓመተ ምህረታት 2008 ንዕኡ ፍልይቲ እያ ነይራ። ብሰንኪ ሕፍረቱ ካብ ገዛ ናብ ትምህርቲ፣ ካብ ትምህርቲ ናብ ገዛ ብምባል ጥራሕ እዩ ግዚኡ ዘሕልፎ ዝነበረ። ኣዶ ጂሚ ንዕኡን ንኣሕዋቱን ናይ ምዕባይ ሓላፍነት ስለ ዝነበራ፣ ገንዘብ ንምርካብ ነብሳ ኣብ ስራሕ ብምጽማድ ዝበዝሐ ግዜኣ ካብ ገዛ ወጻኢ ኣብ ደገ እያ ተሕልፎ ነይራ። ኣብዚ ግዜ እዩ እምበኣር ጂሚ ዶናልድሰን ናይ ቲቪ ሾውን ናይ ዩቱብ ቪድዮታት ንምርኣይ ዝጀመረ። ርእዩ ከኣ ንመማህርቱ ንኽነግር ዋላ እኳ ተፈተነ፣ እንትርፊ ናይ ሎሚ መሳርሕቱ ክሪስ ታይሰን ማንም ክሰምዖ ፍቓደኛ ኣይነበረን። ክሪስ ብዛዕባ መሳርሕቱ እንትዛረብ፣ ሌላና ኣብ ትምህርቲ ቤት እዩ ዝጅምር። ሌላና ናብ ዕርክነት ከደልድሎ ዝኸኣለ ምኽንያት፣ ክልቴና ናይ ዩቱብ ቪድዮታት ብጣዕሚ ኢና ንፈቱ ይብል። ዝረኣናዮ ቪድዮ ክንዛረብ መዓልቲ እዩ ዝዓርበና ነይሩ። ሓደ መዓልቲ ግን ጂሚ፣ ናይ ሰብ ቪድዮ ካብ ንርኢ ንውዕል ናይ ባዕልና ቻነል ከፊትና ቪድዮ ዘይንሰርሕ ዝብል ሓሳብ ኣቕረበለይ። ኣወንታዊ መልሰይ ሂበ ድማ ሓቢርና ቻነል ከፈትና። ናይ መጀመርያ ሰብስክራይበር እውን ኣነ እየ ነይረ ይብል። ገና ብዕሸልነቱ ወዲ 12 ዓመት እንከሎ ጂሚ ኣብ ዩቱብ ገንዘብ ከም ዝስራሕ ከይፈለጠ እንከሎ፣ ፍቕሪ ናይ ዩቱብ ሓዲርዎ ይከታተሎ ካብ ዝነበረ ዊዲ ጌመር ቴክ ዝተባህለ ዩቱበር፣ ኩሉ ንጥፈታት ስርሐይ ገዲፈ ናይ ሙሉእ መዓልቲ ናይ ዩቱብ ሰራሕተኛ ክኸውን እየ ዝብል መልእኽቲ ዝሓዘ ቪድዮ ምስ ለቐቐ፣ ጂሚ ዶናልድሰን ወይ ድማ ሚስተር ቢስት ኣብ ዩቱብ ገንዘብ ከም ዝስራሕ ሽዑ እዩ ዝፈለጠ። ፈሊጡ ድማ ዕርፊ ስርሑ ኣጽንዐ። ናይ መጀመርያ ዩቱብ ቪድዮ ድማ ኣብ ፌብሩዋሪ 2012 ብምልቃቕ ምስ ዓለም ወዲ 13 ዓመት እንከሎ ተፋለጠ። ናይ መጀመሪኡ ቪድዮ ሌትስ ፕለይ ዝተባህለ ጌም እናተጻወተ ብምቕራጽ ኣብ ዩቱብ ዘርግሐ። ማይንክራፍትን ኮል ኦፍ ዲዩቲ ካብ ዝጻወተን ዝነበራ እተን ቀንዲ እየን። ዋላ እኳ ዩቱብ ቻነል ከፊቱ ይስራሕ ደኣ እምበር ኣዲኡ ክትፈልጥ ኣይደልን ነይሩ። ብስርሑ ንኽትሕጎስ ግን 10,000 ሰብስክራይበር እንትበጽሕ ነዲኡ ሰርፕራይዝ ክገብራ ይሓስብ ነበረ። እዚ ብሚስጥር ዝኸፈቶ ቻነል ኣዲኡ ናብ ስራሕ እንትወጽእ ገዛ ዓጽዩ ቪድዮ ይቕረጽ ነበረ። ምንም ቅንብር ኣይፈልጥን። በቃ ይቕረጽ ይለቅቕ ብጥሪኣ እንከላ። ኣፍልጦ ዩቱብ ኣይነበሮን፣ ገንዘብ እውን ኣይነበሮን። ምስኪናይ ድኻ እዩ ነይሩ። ንስርሑ ተገልግል ሓንቲ ኮምፒውተር ንኽገዝእ ክሳብ ሓደ ዓመት ከም ዝወሰደሉ ብኣንደበቱ ይምስክር። ሰባት ማለት እውን ካብ ባዕለይ ጀሚሩ ኣብዚ ዘለዎ ናይ ዓወት ጎደና በጺሑ እንትርኢ፣ ባእ ተዓዲልካ ይብል። ግን ትዕድልቲ ኣይኮነን፣ ሕድሕደን መዓልቲ ከቢድ ዋጋ ተኸፊልወን እዩ። ከይተሓለለ መዓልታዊ ዝለቐቐን ቪድዮ በዝሒ ተመልካቲ ዘይከም ሎሚ 10፣ 15፣ 20 ጥራሕ እየን ነይረን። ካብ ብባህሪኡ ዝሓዞ ስብእና ናይ ዝፈትዎ ምትግባር ኒሕ ተስፋ ከይቆረጸ ከይተሓለለ ሓደ መዓልቲ ተፈላጢ ማለት እውን ዝነኛ ዩቱበር ክኸውን እየ ኢሉ ይሓስብ ስለ ዝነበረ ሓቦኡ ጥራሕ ሕጉስ ገይሩ ንቕድሚት ከሰጉሞ ከኣለ። ነገር ግን ሓደ ፈተና ገጢምዎ እዩ። በዲኡ። ጂሚ ናይ ሙሉእ ሰዓት ዩቱበር ክኸውን ዋላ እኳ ተደለየ፣ ኣዲኡ ግን ብትምህርቲ ጠንካራ መትከል ነበራ። ንሳን ስድራኣን ብትምህርቲ ኣብላጫ ምሩቓት ስለ ዝነበራ ኣብ ውላዳ እውን ክበጽሕ ትምነን ተገድዶን ነበረት። ጂሚ ትምህርቱ ገዲፉ ንዩቱብ ሙሉእ ግዜኡ ከወፊ ዋላ እኳ ተደለየ፣ ኣዲኡ ግን ብኣንጻሩ ኮይና ትምህርትን ትምህርትን ጥራሕ በለት። ትመሃር ተኾይንካ ኣብ ገዛ ክትነብር ኢኻ፣ ዘይትመሃር ተኾይንካ ድማ ገዛይ ለቒቕካ ውጻእ ዝብል ጠንካራ መትከል ሓዘት። ጂሚ ከይፈተወ ተስማዕምዐ። ትምህርቲ ጀሚሩ ክሳብ ዩኒቨርሲቲ እውን ቀጸለ። ኣብ ዩኒቨርሲቲ በጺሑ ድማ ብዛዕባ ዩቱብ ኮርስ እናናደየ ዩቱበራት እንዳረኸበ ተመክሮ ወሰደ። ብዛዕባ እቲ ዝረኸብዎ መጠን ገንዘብ እናዘርዘረ ቪድዮ ክሰርሕ ጀመረ። ኣብ ወርሒ ጁላይ 2013 ዝነበርዎ በዝሒ ተኸተልቲ 240 ሰብስክራይበር በጽሐ። ዋላ እኳ ተኸፋሊ ኣይኹን ከይተሰላቸወ ቪድዮ እንዳሰርሐ ነበረ። ነዚ ነዳዲ ዝኾነ ድማ እቲ ስእንኡን ጻዕሪን ድሕሪ ነዊሕ እዋን ፍረ ከፍሪ ጀመረ። ጂሚ ዶናልድሰን ወይ ድማ ሚስተር ቢስት 2015 2016 ፍርቂ ኣቢሉ በዝሒ ተኸተልቱ 30,000 በጽሐ። ኣብዚ ሰዓት ነዲኡ ዳርጋ ካብ መርድእ ዘይነኣስ ነገራ። ትምህርቲ ከቋርጽ እየ በላ። ኣዲኡ ድማ ገዛይ ለቒቕካ ውጻእ ኢላ ፈረደቶ። ከይተለሳለሰ ድማ ወጸ፣ ምኽንያቱ ባና ጩራ ጻዕሪ ሕልሙ ስለ ዝተረኣዮ። ካብ ዕለታት ሓደ መዓልቲ ናብ ሞባይሉ ስልኪ ተደወለ። ካብ ዝተመዝገበ ስልኪ ወጻኢ። እቲ ደዋሊ ኣብ ቻነልካ ድርጅትና ኣፋልጠና፣ ዓስብኻ ዝኸውን ድማ 5,000 ዶላር ክንህበካ ኢና ዝብል ነበረ። እዚ ንጂሚ ሰርፕራይዝ ኮነ። ብቐጥታ ጂሚ ናብ ኣዲኡ ደወለ። ኣደይ፣ ሓደ በዓል ሃፍቲ ደዊሉ ድርጅተይ ኣፋልጠለይ 5,000 ዶላር ክህበካ እየ ኢሉኒ በላ። ወያ ኣዶ ዘይእመን ኮና፣ እንታይ 5,000 ዶላር በለቶ። ኣብ ሒደት ስልኪ ድማ ጂሚ እምቢ ኣይኾንን ኢለዮም በላ። ወያ ኣዶ ንምንታይ በለቶ። ሕውስውስ ብዝበለ ስምዒት ጂሚ 5,000 ዶላር ውሑድ እዩ፣ 10,000 ግበርዎ ኢለዮም። ተስማዕሚዖም ከኣ በላ። ካብኡ ብምቕጻል ድማ ኣብ ጎደና ንዝርከቡ ሰባት ብምዕዳል ቪድዮ ክሰርሐሉ እየ በላ። ድሕሪ ቅብሊት ሒሳቡ ንዓርኩ ክሪስ ጸዊዑ ዝተቐበሎ ገንዘብ ቪድዮ እንዳቐረጸ ንሰባት ዓደለ። ሃብ ክትወሃብ ከም ዝበሃል በዛ ቪድዮ እዚኣ እዩ ገንዘብ ብገንዘብ ቦሽቦሽ ዝኾነ። ካብ ዩቱብ ዝረኸቦ ገንዘብ ንሰባት እንዳረድአ ቪድዮ ክቐርጽ ወሰነ። ወሰነ ቀጸለ። ናብኡ ዝመጹ በዓል ሃፍትታት ሰብ ከም ዝረድእ ተረድኡ። ትካሎም ዘፋልጡ ከም ማይ ነሓሰ በዝሑ። ይኸፍልዎ፣ ይረድእ፣ ይቕረጽ። ብዙሕ ሰብ ከኣ ይኽተሎ። ብኡ ቀጸለ። ሓደ መዓልቲ ቀረጻ ቪድዮ ናብ እንዳዲኡ ገዛ ኣምርሐ። ብጣስ ወረቐት ናብ ኣዲኡ ኢድ ዘርግሐ። ሺላ ድማ ተቐበለቶ። ወያ ወረቐት ናይ ኣዲኡ ገዛ ዕዳ ዝተኸፈለላ ረሲት ነበረት። ተወሳኺ 100,000 ዶላር ሂብዋ። ቀጺሉ ኣብ ሱፐርማርኬት ዝነበረ ኣቑሑት ብምግዛእ ጽጉማት እንዳረድአ ቀጸለ። 24 ሰዓታት ኣብ በረኻ እንዳሕለፈ ተቐረጸ። ኣብ ዓለም ዓበይቲ ጫማ ብምግባር ማራቶን እንዳጎየየ ተቐረጸ። ብዙሕ ዘይተመኮሩ እንዳመኮረ ቪድዮታት እንዳለቐቐ ብርክት ዝበሉ ሚልዮናት ተኸተልቲ ሰብስክራይበር ኣፍረየ። ምስ ሃፍተመ ብዝነኛታት ዲዛይነር ዝተሰርሐ ክዳን ብጣዕሚ ሌተስት መኪና ገዝአ። ይኹን ደኣ እምበር በዚ ሕጉስ ኣይነበረን። ንኹሉ ራሕሪሑ እቲ ሕጉስ ክገብረን ዝኸኣለ ግን ይብል፣ ዓላማይ ስለ ዝተሳኽዐ እዩ ይብል። ሓደ መዓልቲ ተፈላጢ ክኸውን እየ ዝብል ዕላማ። ፎርብስ ጋዜጣ ብጃንዋሪ 2022 ሕትም ሒዝዎ ዝወፀ ዜና ጂሚ ዶናልድሰን ወይ ድማ ሚስተር ቢስት ናይ ዓለምና ዓብዪ ተኸፋሊ ብምዃን ብ2021 54 ሚልዮን ዶላር ካብ ኣድቨርታይዝ ወፃኢ ብምርካብ ሪከርድ ከም ዝሰበረ ይሕብር። ሚስተር ቢስት ካብ ዝሓለፍናዮ ጁላይ 28 2022 ናይ ዓለምና ካልኣይ ዓብዪ ተኸፋሊ ዩቱበር ብምዃን 100 ሚልዮን ሰብስክራይበር ብምፍራይ ዓወቱ ክሓፍስ በቕዐ። እዚ ኩሉ ካብ ምንታይ ይብገስ? ካብ ውሽጣዊ ድሌት፣ ሓቦ፣ ጻዕሪ፣ ውሳነን ቆራጽነትን እዩ። እዚ ኩሉ ዝኾነ ድማ ብትዕግስቲ እዩ። እሞ ሃየ ሰብስክራይብ ኣገሩ። እሺ እምበኣር ክቡራትን ክቡራን ተኸታተልቲ መደብ ብርሃን ሪከርድስ ንሎሚ ኣብ ዘብቂዕና ኣለና። ኣብ ቀጻሊ ክትሰርሖ እትደልዩ ኣብ ኮመንት ጸሓፉለይ። ሰላም ጥዕናን ንኹሉ ተመንየ። ቻው።